ኣብ ማእከልና ስለ ዘለኻ ተመስገን። ብኽብሪ ማእከልና ስለ ዘለኻ ተመስገን። እግዚኣብሔር ቀቅድሜና ወፂእኻ እግዚኣብሔር ጸላእትና ስለ ዝስጉግካዮ፣ መገድና ስለ ዝጸረግካ፣ እግዚኣብሔር ምቕናዕ ስለ ዝሃብካና፣ ጎይታ ሎማጋ ምሸት እውን ዝኣከብካና ንስኻ ኢኻ። ተዛረበና። ቃልካ ለኣኽ እሞ ካብ ጎዳጉድና ኣውፅአና እግዚኣብሔር። መሃረና በቲ ተፍቅሮ ወድኻ ብስም የሱስ ኣሜን። እግዚኣብሔር ይመስገን። እንኳዕ ደሓን መጻኹም። ክብሪ ንኣምላኽ ይኹን። የሱስ ጎይታ እዩ። ንሎማዓንቲ ጥራይ ሓንቲ ርእሲ ክንመሃር ኢና እሞ ምናልባት እታ ንመሃራ ትምህርቲ ሎማዓንቲ፣ ኣብ ማእከል ኣመንቲ ወይ ከዓ ብሓፈሻ፣ ኣብ መንጎ ሰብኣይን ሰበይትን እውን ክኸውን ይኽእል፣ ጎረባብቲ፣ ኣዝማድ፣ ፈተውቲ ብዙሕ ግዜ ዝለዓል ባእሲ ስለምንታይ እዩ ኣመንቲ ከለዉ ዝበኣሱ? ከመይ ገይሮም ከ ክፈትሕዎ ይግብኦም? ስለዚ ሎማዓንቲ እንመሃሮ ትምህርቲ ኣመንቲ ምስ ተዓንቀፉ ከመይ ገይሮም ወይ ክዕንቀፉ ዝገብሮም እንታይ እዩ? ንክዕንቀፉ ዝገብሮም እንታይ እዩ? ስለዚ መፍትሒኡ ኢና ክንመሃር። መፍትሒ ናይ ኣብ መንጎ ኣመንቲ ዘሎ ዘይምስምማዕ መፍትሒ ኢና ክንመሃር ማለት እዩ። ስለዚ ኣብ መጽሓፍ ቅዱስ ሎሚ እውን ኣብ ዓለም ከም ንሪኦ ኣብ ኣመንቲ ማእኸል ኣብ መዓልታዊ ናብራና ኣብ መንጎ ሰብኣይን ሰበይትን፣ ኣብ መንጎ ጎረባብቲ፣ ኣብ መንጎ ኣዝማድ፣ ኣብ መንጎ ፈተውቲ፣ እቶም ዘይኣመንቲ ብዙሕ ግዜ ይናኸሱ እዮም። ንሱ ፍሉጥ እዩ። ኣመንቲ ኸ እንታይ እዮም ዝኾኑ? እንታይ እዮም ክንኮኑ ዘለና? ንሕና ንገዛ ርእስና ኢና ቅድም ንጅምር፣ ንኻልኦት ቅድሚ ምምዓድና ማለት እዩ። መጀመርያ ዘይምስምማዕ ብምሉኡ መሰረቱ ካብ ኣምላኽ ከም ዘይኮነ፣ ግርጭት ብምሉኡ ናይ እግዚኣብሔር ከም ዘይኮነ፣ ኣምላኽ ኣምላኽ ስርዓት፣ ኣምላኽ ስምምዕ ምዃኑ፣ ክጅምር እሞ ሓደ ጥቕሲ ከንበልኩም። ኣብ ያዕቆብ ምዕራፍ 4 ያዕቆብ ክምዕደና ከሎ፣ "ኣብ ማእከልኩም ዘሎ ውግእን ባእስን ካበይ እዩ ዝመጽእ ዘሎ?" ኢሉ። ሕጂ ውግእን ባእስን ካበይ እዩ ዝመጽእ ዘሎ ምስ በለ፣ ካብቲ ኣብ ኣካላትኩም ኮይኑ ዝዋጋእ ዘሎ ፍትወት ስጋኹም ዶ ኣይኮነን? ትምነዩ እሞ የብልኩምን፣ ትቐትሉን ትቐንኡን እሞ ሓንቲ እኳ ክትረኽቡ ኣይከኣለኩምን እዩ። ትበኣሱን ትዋግኡን ኢኹም እሞ ስለዚ ለመንኩም የብልኩምን። ትልምኑ ኢኹም እሞ ብፍትወት ስጋኹም ምእንቲ ክትዘርዎ ብኽፉእ ስለ ዝለመንኩም ኣይትቕበሉን ኢኹም ይብለና። ሕጂ ያዕቆብ ውግእን ባእስን ካበይ እዩ ዝመጽእ ኢሉ ባዕሉ ኸዓ መሊስዎ፣ ካብቲ ኣብ ውሽጥና ዘሎ ፍትወት ስጋና ምዃኑ፣ ትቐንኡን ትቐትሉን ኢሉ። ትቐትሉን ትቐንኡን። ብዙሕ ግዜ መጽሓፍ ቅዱስ ቅንኢ፣ ኣብ ቅድሚ ቅንኢ ደው ክብል ዝኽእል ሰብ የልቦን። ቅንኢ ሓያል እዩ። ቅንኢ ሓያል እዩ። ስለዚ ትቐትሉን ትቐንኡን ኢሉ። ምናልባት ብዙሕ ግዜ ናይ ውግእን ባእስን መሰረት፣ ናይ ምቅትታል መሰረት ቅንኢ ክኸውን ይኽእል እዩ ማለት እዩ። እዚ ግን ናብ ርእስና ኢና ክንፈርድ ሎማዓንቲ ኣሕዋተይ፣ ናብ ካልእ ኣይኮንና። ንሕና ንባዕልና ናይ ገዛ ርእስና ነገር ኢና ክንፍወስ ማለት እዩ። ስለዚ እቲ ንሪኦ እንሰምዖ እናሓለፎ ካብ ርእስና ጀሚርና ንጎረባብትና ነዝማድና ኣብ ማእከል መገላግልትናን ኪንኡ እውን ስለምንታይ ኢና ከምኡ ንኸውን? ኣብ ውሽጠይ ስለ ዝመፀ እየ ሎማዓንቲ ንዓኹ ከካፍለኩም፣ ሎማዓንቲ ጥራይ እየ ከካፍለኩም። ዝቕፅል ኣይኮነን፣ ግን ኣምላኽ ኣይፈልጦን፣ ዕላማ እንታይ ኣለዎ ኣይፈልጥን። ግን ኣብ ማእከል ኣመንቲ ዝለዓል፣ ኣብ ማእከል ስድራ፣ ኩሎም ኣመንቲ ስድራ ከለውስ ግን ሰላም ዘይህልዎም ስለምንታይ እዩ? መጽሓፍ ቅዱስ ኣብታ ቀዳመይቲ ማሕበር እውን፣ ቀደም ኣብ ጥንቲ እውን ኣብቶም ኣመንቲ ዘይምስምማዕ ክንርኢ ልሙድ እዩ። ገለገለ ዘይምስምማዕ ሰብ ስለ ዝኾኑ፣ ከማና ሰብ ስለ ዝኾኑ ገለገለ ንርኢ ኢና። ስለዚ ኣብ መጽሓፍ ቅዱስና ምናልባት ሎሚ ዘይምስምማዕ ክንርኢ ከለና፣ ኣብ መጽሓፍ ቅዱስና ኣምላኽ ከይሓፈረ ኣብቲ ቃሉ ሰባት እውን ስለ ዝኾኑ እቶም ኣመንቲ ገለገለ ዝነበረ ግርጭት መጽሓፍ ቅዱስ ብግልጺ እዩ ዘርእየና። ገርመካ እዩ። ዳዊት ሓጢኣት ክገብር ከሎ፣ ዳዊት ዝኣክል ናይ ኣምላኽ ሰብ ነቲ ሓጢኣቱ መጽሓፍ ቅዱስ ቅልዕልዕልዕ ኣቢልዎ። ዘገርም እኳ እዩ። ኣብኡ ንሪኦ እንታይ እዩ? ናይ እግዚኣብሔር ምሕረት እምበር ዳዊት ገለ ከም ዘይኮነ፣ ዳዊት ምድካሙ ኣይኮነን ዘገርመና፣ እግዚኣብሔር ምልዓሉ እዩ ዘገርመና። ስለዚ ኣብ ማሕበር ኣምላኽ እውን ገለገለ ዝነበረ ኣብ ግብረ ሃዋርያት ምዕራፍ 6 ኣብኡ እንድሕር ከይድና፣ በቲ ቅነቲ ይብለና፣ ደቀ መዛሙርቲ ምስ በዝሑ፣ እቶም ኣይሁድ ጽርኢ በቲ ምምቃል ምግቢ ዕለት ንመበለታቶም ስለ ዝጎሰይወን ኣብቶም እብራውያን ኣጉረምረሙ ይብለና። ሕጂ ክልተ ዓይነት እዩ ዘሎ። ዘጉረምርምሉ ዘለዉ ምኽንያት ኣብቶም ኣመንቲ እዩ። ኣብ ማሕበር ኣምላኽ እዮም ሓቢሮም ዝቕመጡ ዘለዉ። መግቢ ዝዕደል ዘሎ ኣብ ቤት ኣምላኽ እዩ። እዚ ኣብቲ ሎም ጽባሕ ሃናንያን ሰጲራን ዝሞትሉ እዩ ማለት እዩ። ገርም እኳ እዩ። መንፈስ ቅዱስ ብሓይሊ ዝሰርሓሉ ዝነበረሉ ዘመን፣ ኣብቲ እዋን እቲ እቶም ኣይሁድ ጽርኢ በቶም ኣይሁድ እብራውያን፣ ሕጂ ፍልልይ ክልተ እዮም እዚኦም። ኩሎም እብራውያን እዮም፣ ኩሎም ኣይሁዳውያን እዮም። ፍልልዮም ግን እቶም ኣይሁድ ጽርኢ ዝብሎም ዘሎ እብራውያን ኮይኖም ግን ኣብ ደገ ዝተወልዱ ማለት እዩ። ከምዚ ሕና ኣምቸ ንብሎም ከምኡ እዮም ማለት እዩ። ስለዚ ኣብ ደገ ተወሊዶም ቋንቋኦም ምናልባት ፐርፌክት ይኮነን፣ እብራይስጢ ይዛረቡ እዮም፣ ግን ኣብ ደገ ተወሊዶም ዝመፁ እዮም ማለት እዩ። እቲኦም ከዓ ኣብቲ ዓዲ ተወሊዶም ዝፀንሑ እዮም። ስለዚ ፍልልይ ክገብሩ ከለዉ ሕጂ እንታይ ገይሮሞም? ምግቢ ምዕዳል ክኸውን ከሎ ሲ፣ ምግቢ እናተዓደለ ከሎ ነተን ናይ ፅርኢ ዝኾኑ ቆልዑትን ኣንስትን ሲ ከንእስሎም ክጎስይዎም ጀሚሮም፣ ካልኣይ ዜጋ ክርእይዎም ጀሚሮም። ዝገርመኒ እዚ ግዜ እዚ ጽባሕ ኣብቲ ከባቢ ሃናንያን ሰጲራን ዝሞትሉ፣ እግዚኣብሔር ትምህርትን ተኣምራትን፣ ብዙሕ ትምህርትን ተኣምራትን ዝሰርሓሉ ዝነበረ ዘመን ምዃኑ እዩ። ስለዚ ኣብቲ ዘመን እቲ እውን እቶም ኣመንትስ ኣብቲ መግቢ ምዕዳል ናይ መን እዩ ተልናዮ ከዓ እቲ መግቢ ኩሎም ዘዋፅእዎ ከምቲ ቃል ንሪኦ ኣብ ምዕራፍ 5 ሃናንያን ሰጲራን ጥራይ ዘይኮነ ኩሎም እቶም ማሕበር ገንዘቦም ኣምፂኦም ኩሎም ኣብኡ እዮም ኣዋፂኦሞ ማለት እዩ። እቲ ኣብኡ ዝዕደል ዘሎ መግቢ ናይ ኩላቶም እዩ። ነገር ግን ከምኡ ክነሱ መንፈስ ቅዱስ እናሰርሐ ከሎ ኣብኡ ግን ምድላው ንርኢ ማለት እዩ። እዚ ምድላው እዚ መሰረቱ እንታይ እዩ? እዚኦም ደቂ ዓድና እዮም፣ ኣብ ዝተወልዱ እዮም፣ እዚኦም ከዓ እናበሉ ወገነይ ወገንካ ብኣውራጃ፣ ብቀቢላ፣ ብቋንቋ፣ ብዓሌት፣ ብመልክዕ፣ ብጾታ ሎሚ እውን ኣብ ዘመንና ምፍልላይ ይረአ እዩ ማለት እዩ። ብኣውራጃ ክኸውን ይኽእል እዩ፣ ብሃገር ክኸውን ይኽእል እዩ፣ ኣብ ማእከል ኣመንቲ ብጾታ ክኸውን ይኽእል እዩ። ብዝተፈላለየ መገዲ ዝግበር ወገነይ ወገንካ ኣሎ ማለት እዩ። ሕጂ እዚ ግን መጽሓፍ ቅዱስ ክንእለና ኢሉ ይኮነ ኣቐሚጥዎ፣ ክንመሃረሉ እዩ ኣቐሚጥዎ ማለት እዩ። ኣብታ ቀዳመይቲ ማሕበር እንድሕር ነይሩ ሎሚ ከዓ ብርግጽ ክህሉ ይኽእል እዩ ማለት እዩ። ስለዚ መጽሓፍ ቅዱስ ነዚ መልሲ ክህበና ከሎ ኣብ ገላትያ 3:28 ኩልኻትኩም ብክርስቶስ የሱስ ሓደ ኢኹም እሞ በዚ ኣይሁዳዊ ወይስ ጽርኣዊ የልቦን፣ በዚ ባርያ ወይስ ጭዋ የልቦን፣ በዚ ተባዕታይ ወይስ ኣንስተይቲ የልቦን ንብለና። ብዙሕ ግዜ ምድላው ናብ ቤተሰብ፣ ናብ ሓዳር፣ ናብ ቆልዑ፣ ኣብ ማእከል ማሕበር ጽልኢ ይፈጥር እዩ ማለት እዩ። ኣብዚ ንሪኦ ኣለና ከዳልዉ ምስ ጀመሩ እቲ ማሕበር ተናዊጹ። ቅድሚኡ ምናልባት ያዕቆብ ካብቶም ደቁ ንዮሴፍ ኣብልጽ ኣቢሉ ከዳልዎ ከሎ ኣብ ማእከል እቶም ኣሕዋት ጽልኢ ክፍጠር ከሎ ንሪኦ። ምድላው ናብ ቤተሰብ ምንዋጽ የምጽእ፣ ናብ ማሕበር፣ ናብ ሃገር፣ ናብ ዝኾነ። ኣምላኽ እንታይ እዩ ዝርእየና ተልና፣ ኣምላኽ ብምስሊ ኣምላኽ ዝተፈጥረ ሰብ፣ ብመልክዕ ኣምላኽ ዝተፈጥረ ሰብ ኩሉ ከነኽብሮ፣ ከም ገዛእ ርእስና ከነኽብሮ፣ ብማዕረ ክንሪኦ እግዚኣብሔር ይደልየና ማለት እዩ። ስለዚ ወገነይ ወገንካ ቀደም ነይሩ፣ ሕጂ እውን ክረአ ከሎ ኣየገርመናን እዩ። ንሕና ግን ክንመሃረሉ ይግባኣና። ወገነይ ወገንካ ንማሕበር ኣምላኽ ኣይሃንጻን እዩ፣ ከናውጻ ጥራይ እዩ ዝኽእል ማለት እዩ። ካልኣይ ኣብ መጽሓፍ ቅዱስና ኣብዚ ክፍሊ እዚ እንሪኦ፣ ኣብ ቀዳማይ ቆሮንቶስ ምዕራፍ 8፣ ኣብ ሮሜ እውን ምዕራፍ 14 እንሪኦ እንታይ እዩ? ኣብቶም ኣመንቲ ናይ ብስለት ፍልልይ ነይሩ። ገሊኣቶም ቃል ኣምላኽ ኣንቢቦም ኣንቢቦም ኣጸቢቖም ዓብዮም፣ ገሊኣቶም ድማ ንኣሽቱ ስለ ዝነበሩ ኣብ ማእከሎም ብዙሕ ክትዕ ነይሩ። ገሊኣቶም ስጋ ይበልዑን እዮም፣ ገሊኣቶም ሓምሊ ጥራይ እዮም ዝበልዑ፣ ገሊኦም ከዓ ስጋ በልዑ፣ ሓርነት ስለ ዝወፁ። ኣብቲ ጽሑፍ ግን ጳውሎስ ክዛረቦም ከሎ እንታይ ይብሎም? ነቶም ዓበይቲ እኳ እዩ፣ ነቶም ዝበሰሉ ሲ ከምዚ ብምግባርኩም ሲ ንኣምላኽ ትብድልዎ ኣለኹም ይብሎም። ሕጂ ሓንሳብ ሓንሳብ ከይተረዳእና ጎይታ ከዕብየና ምስ ጀመረ፣ በቲ ሓርነትና ነቶም ንኣሽቱ ንዓና ይርዳእናን እዩ። ጎይታ ሓራ ገይሩና እዩ፣ ሓቂ እዩ። በቲ ሓርነትና ግን ነቶም ብጎይታ ንኣሽቱ ዘለዉ ንዕምጾም እሞ ብኡ ንጎይታ ንብድሎ ኢና። መጽሓፍ ቅዱስ እንታይ ዝብለና? ንኹሉ ብፍቕሪ ይፈታሕ ይብለና። ፍልጠት ይነፍሕ ኢልዎ፣ ስለዚ ፍቕሪ ግና ይሃንጽ ኢልዎ። ብዙሕ ፍልጠት ክህልወና ይኽእል እዩ። እዚ ብዙሕ ፍልጠት ግን ፍቕሪ እንድሕር ደይብሉ፣ ብዙሕ ፍልጠት ብዘይ ፍቕሪ ኣዕናዊ እዩ ማለት እዩ። ስለዚ መጽሓፍ ቅዱስ ንሓቂ ብፍቕሪ እናሰዓብና ይብለና። ሓቂ በይና በትሪ እያ ማለት እዩ። ሓቂ በይና ብጣዕሚ ዱልዱል ዱላ እያ። ስለዚ መጽሓፍ ቅዱስ ንሓቂ ብፍቕሪ እናሰዓብና፣ ሕጂ ንፍቕርን ንሓቅን ክነተዓርቆ ይግባኣና ማለት እዩ። ስለዚ ድማ ብዙሕ ግዜ ፍልጠት ክህልወና ከሎ፣ ብዙሕ ፍልጠት ክንፈልጥ ከለና፣ በቲ ብዙሕ ፍልጠትና ነቶም ንኣሽቱ ገና ዝዓብዩ ዘለዉ ንዓና ይርዳእናን እዩ፣ በቲ ሓርነትና ንዕምጾም እሞ በዚ ንኣምላኽ ትብድልዎ ኣለኹም ይብሎ መጽሓፍ ቅዱስ። ስለዚ ከምዚ እውን ኣሎ ማለት እዩ። ስለዚ ክንጥንቀቕ ይግባኣና። ኣብ መጽሓፍ ቅዱስ ምናልባት ኣብ ብሉይ ኪዳን ከይደ እንድሕር ርኤ፣ ክጠቕመና ዝኽእል ኣብኡ ኣብ መንጎ ኣብርሃምን ኣብ መንጎ ሎጥን፣ እቶም ጓሶት ክበኣሱ ጀሚሮም ይብለና። ክበኣሱ ጀሚሮም። ሕጂ እቲ ዝገርም ጥሪቶም ምስ በዝሐ፣ ምስ ሃብተሙ፣ ቀደም ደሓን ከለዉ ስምምዕ ነይርዎም፣ ምስ ሃብተሙ ግን ብሓደ ክነብሩ ኣይከኣሉን ይብለና። ኣብ መንጎ ጓሶት ከብቲ ኣብርሃምን ጓሶት ከብቲ ሎጥን ከኣ ባእሲ ኮነ ይብለና። ሕጂ ብዙሕ ግዜ ክንዓቢ ከለና፣ እግዚኣብሔር ምሕረት ገብረልና ከሎ፣ እግዚኣብሔር መምሊስና ክንስን ከለና፣ ክንህብትም ከለና፣ ክንዓቢ ከለና፣ ገለ ክጽቡቕ ክመጽእ ከሎ፣ ኣብ ቤተሰብ፣ ኣብ ማሕበር፣ ወላ እውን ኣብ ሃገር ግርጭት ይረአ። ሕጂ ኣምላኽ እዚ ክባርኸና ከሎ፣ እግዚኣብሔር ዶብና ከስፍሖ ከሎ፣ እግዚኣብሔር ከስፍሓና ከሎ፣ ከሰማምዓና ዝግብኦ፣ ልብና ግን እቲ ጥሪት፣ እቲ ሃብቲ፣ እቲ መጓሰ፣ እቲ ውርሻ ክኾን ይኽእል፣ እቲ ገንዘብ፣ እቲ ወርቂ፣ ልብና ይወስዶ እሞ ክንስስዕ ንጅምር ማለት እዩ። ስለዚ ክንስስዕ ንጅምር እሞ እታ ምድሪ ምጻር ትስእነና ማለት እዩ። ሕጂ ኣብ መጽሓፍ ቅዱስና ስግር ስግር ክብሎ እየ። ኣብ መንጎ ኣገልገልቲ ዝነበረ ባእሲ እሞ ኣነን ንስኻትኩምን ተማሂርናሉ ከም መዓልታዊ ፈሊጥናዮ እናሓልፎ ኣብ መንጎ ጳውሎስን ባርናባስን ባእሲ ከም ዝነበረ መጽሓፍ ቅዱስ ይነግረና እዩ። ኣብቲ ባእሲ ክዛረብ ከሎ ብዛዕባ እዚ ንሓድሕዶም ክሳብ ዝፈላለዩ ኣብ መንጎኦም ባእሲ ኮነ ብል ግብረ ሃዋርያት 15:39። ኣብቲ ክፍሊ ንሓድሕዶም ክሳብ ዝፈላለዩ ኣብ መንጎኦም ባእሲ ኮነ ብለና። ባርናባስ ንማርቆስ ሒዙ ናብ ቆጵሮስ ብመርከብ ከደ ብለና። ኣብኡ ጽንሕ ኢሉ ኸዓ ጳውሎስ ከዓ ምስ ሲላስ ከይዱ ብለና። መበገሲኦም ምናልባት ዝገርም እንታይ እዩ? መበገሲኦም፣ መባእሲኦም ማርቆስ እዩ። ማርቆስ ሎሚ ክትሪኦ ከለኻ፣ ኣብ ዘመንና ክትሪኦ ከለኻ፣ ማርቆስ ናብ ሓደ ክፍሊ ኣገልግሎት ንኺድ ምስ በልዎ ኣይጥዕመንን ኢሉ። ኣብ ግብረ ሃዋርያት 13 ከባቢ ንረኽቦ። ኣይከይድን እየ ስለ ዝበለ ካልኣይ ግዜ እንተ ክኸይድ ከሎ ክኸይድ ደልዩ ወይ ከዓ ባርናባስ ክማልኦ ደልዩ፣ ጳውሎስ ግን ክማልኦ ኣይደለየን። ስለዚ ክልቲኦም በዚ ቃል ኣምላኽ ንሓድሕዶም ክሳብ ዝፈላለዩ እቲ ክፍሊ ኣብ መንጎኦም ባእሲ ኮነ ይብለና። ብዙሓት ኣብ መጽሓፍ ቅዱስ ክበኣሱ ወይ ከዓ ከምዚ ዓይነት ምፍልላይ ከርእዩ ከለዉ ንርኢ ኢና ማለት እዩ። ከምኡ ኣብ መጽሓፍ ቅዱስ ኣብ ኤፌሶን ኣብ ፊልጵ ምዕራፍ 4 ቁጽሪ 2 ኣብኡ ክልተ ኣንስቲ ኣለዋ፣ ክልተ ደቂ ኣንስትዮ ኣለዋ፣ ኦዴንያን ስንጢቄን ዝበሃላ። ንሳተን ከዓ ኣብ መንጎአን ናይ ሓሳብ ፍልልይ ነይርወን። ጳውሎስ ንኦዴንያ ይምዕድ፣ ንስንጢቄ እውን ይምዕድ። ኣታ ሲሲኖስ ንስኻ ከዓ መዓደን ኣብ ሓደ ሓሳብ ክሓስባ እናበለ ንክልቲአን እውን ይምዕደን ማለት እዩ። ካብዚ ኩሉ ባእስታት ግን ብፍላይ ከዓ ኣብ መንጎ ጳውሎስን ጴጥሮስን ከዓ ሓደ ትርር ዝበለ ምፍልላይ ከዓ ንርኢ። እዚ ጴጥሮስ ምስ ተገበዘ ወይ ከዓ ክሳብ ባርናባስ ዝስሕቦ ምስ ተገበዘ እቲ ክፍሊ እስከ ክንበበልኩም እሞ ንሕና ክንመሃረሉ። ኬፋ ናብ ኣንጾኪያ ምስ መጸ ግና፣ ገላትያ ምዕራፍ 2 ቁጽሪ 11 እየ ዘንብብ ዘለኹ፣ ተኸሲሱ ነበረ እሞ ገጽ ንገጽ ተቃወምክዎ እያ ትብል። ገለ ሰባት ካብ ያዕቆብ ከይመጹ ምስ ኣህዛብ ሓቢሩ ይበልዕ ነበረ። ምስ መጹ ግና ንሰብ ግዝረት ፈሪሁ ኣግለሰ፣ ርእሱ እውን ፈለየ ይብለና። እቶም ዝተረፉ ኣይሁድ እውን ምስኡ ተገበዙ። ባርናባስ እኳ በቲ ግብዝንኦም ክሳዕ ዝሰሓብ ኮነ። ከምቲ ቃል፣ ከምቲ ሓቂ ወንጌል ብቕንዕና ዘይምምላሶም ምስ ርኤኹ ግና ንጴጥሮስ ኣብ ቅድሚ ኩላቶም በልክዎ፣ ንስኻ ኣይሁዳዊ ክንስኻ ብናይ ኣይሁድ ዘይኮነስ ብንብረት ኣህዛብ ካብ እትህሉ ትብሎም ኣለኻ። እዚኣ ብፍላይ ኮንቴክስቹዋሊ እስከ ሎማዓንቲ ክንሪኣ ኢና። ምኽንያቱ ጳውሎስ ዝገበሮ ነገር ምስዚ ሎሚ ኣብ ዘመንና ምናልባት ብፌስቡክ ድዩ ብዩቲዩብ ድዩ ዝግበር መልሲ ምስዚ ክፍሊ እዚ ከመይ ገይሩ ከም ዝተዓረቀ እስከ ብቃል ኣምላክ ክንሪኦ ኢና። ሓደ ሰብ ምስ ተዛረበ ወይ ከዓ ክቃወም እንድሕር ደልዩ ኣብ ፌስቡክ ኣብ ዩቲዩብ እንዳኸደ ክዛረብ ከሎ ምስዚ ቃል እዚ እስከ ክንረኣያ ኢና። ኣብዚ ክፍሊ እዚ መጽሓፍ ቅዱሳዊ መሰረት ዘለዎ ክነግረኩም ኣሕዋተይ ክንሪኦ ኢና። ኣብዚ ኬፋ ወይ ከዓ ጴጥሮስ ማለት እዩ ክብድል ከሎ ኣብ ቅድሚ ሰብ ይበዲሉ ማለት እዩ። እቲ በደል ሕጂ ካብ ያዕቆብ ክብል ከሎ ሕጂ ያዕቆብ ዝበሃል ሓዊ ጎይታና ማለት እዩ። ሓዊ ጎይታና ካብቶም መራሕቲ፣ ካብቶም ኢንፋክት ያዕቆብ ማለት እቲ ቀንዲ ኣገልጋሊ ወይ ከዓ ፓስተር ዝነበረ ተባሂሉ እዩ ዝፍለጠሉ ማለት እዩ። ናይ መጽሓፍ ቅዱስ መምሃራን ናይታ ቀዳመይቲ ማሕበር ቀዳማይ መራሒ ያዕቆብ ከም ዝነበረ እዩ ዝንገረሉ ማለት እዩ። ሕጂ ያዕቆብ ብዙሕ ግዜ ኣብ ጽሑፉ እውን ስለ ንሪኦ ቁሩብ ትርር ዝበለ ሰብኣይ ከም ዝነበረ እዩ ዝንገረሉ። እና ያዕቆብ ሰባት ልኢኹ ካብቶም ቤተ ክርስቲያን ኪዱ እስከ ንጴጥሮስ ረኣይዎ፣ እታ ማሕበር ረኣይዋ ኢሉ ምስ ለኣኸ፣ ብድሕሪኡ ኣብኡ ምስ ከደ ጴጥሮስ ምስቶም ኣህዛብ ኮይኑ ይበልዕ ይሰቲ ነይሩ፣ ባርናባስ እውን። ዳሕራይ ግን ንመን ርእይዎም? ያዕቆብ ዝለኣኾም ካብ የሩሳሌም ዝመፁ ኣገልገልቲ ኣሕዋት መፂኦም ርእይዎም። ርኢ መሰበሎም ምስቶም ኣሕዋት ክበልዕ ፀኒሑ ከምዛ ዘይፈልጦም ፍልይ ኢልዎም ከይዱ ማለት እዩ። ሕጂ ተፈልዩ ምስ ከደ ከምዛ ዘይፈልጦም ምስ ተፈለዮም፣ ሕጂ ኣብዚኣ እንታይ ኢኻ ትብል? ጴጥሮስ ዝኣክል ኣገልጋሊ የሱስ ክርስቶስ መርሖ ሂበካ ኣለኹ ኢሉ ብዙሕ ግዜ ዝዛረበሉ ሰብ ጳውሎስ ትማል ትማል መፂኡ ኣብ ቅድሚ እዞም ኩሎም ሰባት ጠጠው ኢሉ ኣብ ቅድሚ ኩላቶም በልክዎ፣ ንስኻ ኣይሁዳዊ ክንስኻ ብናይ ኣይሁድ ዘይኮነስ ብንብረት ኣህዛብ ካብ እትህሉ ከመይ ኢልካ ደኣ ነቶም ኣህዛብ ብንብረት ኣይሁድ ክሕልዉ ብግዲ ትብሎም ኣለኻ ኢሉ ኣብ ቅድሚ ኩሎም ክዛረቦ ከሎ ንሪኦ ማለት እዩ። ሕጂ ብስጋ ክትሪኦ ከለኻ ጴጥሮስ ንምንታይ ቀስ ኢሉ ይዛረቦ ነበረ? ጴጥሮስ የረድኦ፣ ዳሕራይ ቀስ ኣቢሉ ጴጥሮስ ዓንተይ እኳ ተጋጊኻ ኢኻ፣ እዚ ዝገበርካዮ ኢሉ ይእርሞ ነበረ ኢልና ክንሓስብ ንኽእል ኢና። እቲ ዝገርም እንታይ እዩ? እንድሕር ከምኡ ገይሩ ንኣብነት ጳውሎስ ጴጥሮስ ከምኡ እንዳገበረ ከሎ ስቕ እንድሕር ኢሉ፣ ድሓር እቶም ሰሚዖም ዘለዉ ብዙሓት ንጴጥሮስ ከድሕኖ ክእል እዩ ኣብ በይኑ ምስ ተዛረቦ፣ እቶም ሽዑ ሪኦም ዘለዉ ብምሉኦም ግና ከድሕኖም ኣይክእልን እዩ። ምኽንያቱ ልክዕ ኣብ ኣደባባይ ስለ ተዛረቦ ኣብ ኣደባባይ ክመልሶ ነይርዎ። ኣብ ቅድሚ ኩላቶም ጴጥሮስ ስለ ዝበደለ ኣብ ቅድሚ ኩላቶም ክእርሞ ነይርዎ። ንምንታይ እዩ? ንጴጥሮስ ክስከሞ ይኽእል እዩ። እቶም ካልኦት ግን ክድሕኑ ስለ ዘለዎም ጌጋ ምንባሩ ኣብ ቅድሚ ኩላቶም ክእርሞ ነይርዎ ማለት እዩ። ሕጂ ኣብ ኣደባባይ ሰብ ወፂኡ እንድሕር ተጋግዩ ኣብ ኣደባባይ ኢኻ ትእርሞ። ኣብ መድረኽ እንድሕር ተጋግዩ ሰብ ኣብ መድረኽ ኢኻ ትእርሞ። ንምንታይ መስለኩም? ንዕኡ ኣብ በይኑ ክትእርሞ ትኽእል ኢኻ። ተዛሪብዎ ዝኸደ ሰብ ብምሉኡ ኸ ኣበይ ትረኽቦ ማለት እዩ። ኣብታ እዋን እቲኣ ጥራይ ኢኻ፣ ብኣ መገዲ ጥራይ ኢኻ ክትሓፍሳ ትኽእል ማለት እዩ። ስለዚ ብፍቕሪ ብትሕትና፣ ካብ ፍቕሪ ዝምንጩ ብትሕትናን ክሳብ ዝኾነ ሰብ ኣብ ቴሌቪዥን እንድሕር ተጋግዩ ኣብ ቴሌቪዥን ኢኻ ትእርሞ ማለት እዩ። ኣብ ዩቲዩብ እንድሕር ተጋግዩ ኣብ ዩቲዩብ ኢኻ ትእርሞ። ብጽሑፍ እንድሕር ተጋግዩ ብጽሑፍ ኢኻ ትእርሞ። ምኽንያቱ ነተን ዝደርበየን ብምሉአን ክትእክበን ኣለካ ማለት እዩ። ስለዚ ጳውሎስ ኣብ ቅድሚ ኩላቶም ክጋገ ስለ ዝረኣዮ ንጴጥሮስ ሸዓ ንሸዓ ኣብ ቅድሚ ኩላቶም ኣሪምዎ። ኣብኣ ተወዲኣ። ስለዚ ንናይ ጴጥሮስ ትዕቢት ክብል ወይ ከዓ ጴጥሮስ ኣገልጋሊ እዩ፣ ሃዋርያ እዩ። ካብቶም ኣዕኑድ እዮም። ያዕቆብን ዮሃንስን ጴጥሮስን በዓል ጳውሎስ መስኪሩሎም ኣሎ። ነገር ግን ናይ ጴጥሮስ ፕራይድ ወይ ከዓ ናቱ ኩርዓት ዶ ክብሎ እየ ወይ ፕራይድ ወይ ከዓ ንዕኡ ክትሕሉ ክትብል ነቶም ሓደሽቲ ብምልኦም ክተጥፍኦም ኣይትኽእልን ኢኻ ማለት እዩ። እቲ ጌጋ ዝኸውን መዓስ እዩ? ስለዚ ጳውሎስ ቀዳማይ ከምቲ ሓቂ ወንጌል ብቕንዕና ዘይምምልላሶም ምስ ርኤኹ ኢሉ። እቲ ጳውሎስ ዝሪኦ ዘሎ እንታይ ተልና ነቲ ሓቂ ወንጌል ብቕንዕና ዘይምምላሶም ብቓል ኣምላኽ መሰረት ኣፍሪሶም ማለት እዩ። ወላ ጴጥሮስ ይኹን ድሕር ተጋግዩ ክእረም ይግብኦ እዩ ማለት እዩ። ኢንቪንሲብል ዝበሃል ሰብ የለን። ይገርመኩም፣ ጴጥሮስ ዝኣክል ካብቶም ቀዳሞት ሃዋርያት ምስ ተጋገየ እንድሕር ደኣ ከምኡ ገይሩ ኣሪምዎ፣ ሎሚ ብምሉኡ ዝተኻዕወ ዝፈሰሰ እሞ ብዙሕ ሰብ ዘጥፍእ ክእረም ይግብኦ እዩ ማለት እዩ። ከምቲ ቃል ሓቂ ወንጌል ብቕንዕና ወይ ከዓ ብትኽክል ተዘይተዘሪቡ ብኡ መገዲ ጥራይ ኢኻ ክትመልሶ ትኽእል ማለት እዩ። ምናልባት ክትዕሪ ከለኻ ንጳውሎስ ምስ ጴጥሮስ ፐርሰናል ዝኾነ ባእሲ የብሉን። ክእርሞ ከሎ ብዛዕባ ሓቂ ወንጌል ብቕንዕና ዘይምምላሱ እምበር ምስ ጴጥሮስ ካልእ ዓይነት ጽልኢ የብሉን። ሓንሳብ ሓንሳብ ክንእርም ከለና እግዚኣብሔር ምሕረት ይግበር። ምስ ሰብ ገለ ጽልኢ ኣለና እሞ ነቲ ዘለና ጽልኢ መውፅኢ ንገብሮ እንተኮይንና ሓጢኣት እዩ። ሃቀናና እንተ ደኣ ንኻልእ ኮይኑ እሞ ምኽንያት ክንደሊ ጸኒሕና ኣምሲልና እንተኮይንና ሓጢኣት እዩ ማለት እዩ። ነገር ግን ቃል ኣምላኽ ተዓጺፉ ቃል ኣምላኽ ፈሪሱ ተርኢናዮ ግን ክንእርሞ ፍቓድ ኣምላኽ እዩ ማለት እዩ። ስለዚ ኣብ መድረኽ እንተ ደኣ ሰብ ተጋግዩ ኣብ መድረኽ ኢና ንእርሞ። ኣብታ መድረኽ እቲኣ ሸዓ ሸዓ እታ ዓንተወይ ዝተባሃለት ኢልካ ትስሕባ ማለት እዩ። ኣብ ቴሌቪዥን ድሕር ተዘሪባ እውን ኣብ ቴሌቪዥን ብፍላይ ግን ክብለኩም ዝደሊ ኢንቪንሲብል ዝበሃል ሰብ የለን። ዘይመፅሓፍ ቅዱሳዊ ነገር ድሕር ተዛሪቡ ሲ ክእረም ሲ ይግብኦ እዩ ማለት እዩ። As long as ብፍቕርን ብትሕትናን ዝኾነ ማለት እዩ። እሺ፣ ሓራይ ኣብ ማሕበር ኣምላኽ እውን ኣብ ሓዳር ከይተረፈ ኣብ ሓዳር፣ ኣብ ምሕዝነት፣ ኣብ ስድራ፣ ኣብ ጉርብትና ኣመንቲ ሓንሳብ ሓንሳብ ከምቲ ዝግባኣና ፍቕርን ስኒትን ኣይህልወናን እዩ። ምክሳስ፣ ምትዕፅፃው፣ ሰላም ዘይምብሃሃል፣ ጽልኢ፣ ሕሜት፣ እዚ ኩሉ ኣምላኻዊ ኣይኮነን ማለት እዩ። እዚ ካብ ኣዳም ዝመፀ እዩ። እቲ ኣዳማዊ ባህሪ እዚ መጀመርያ ንሕና ኣመንቲ ክንሰምዕ ከለና ሙሉእ ሓሳብ ክንሰምዕ ይግባአና ማለት እዩ። ሰብ ክዛረብ ከሎ ሙሉእ ሓሳብ ከይሰማዕናዮ ክንጋገ ንኽእል ኢና። ጎይታ ይርዳእና። ሰብ ክዛረብ ከሎ እንታይ ማለት እዩ ክንብል ይግባአና። እንታይ ክዛረብ ደልዩ? ብሰናይ ሕልና ክንወስዶ ብዝተኻእለ መጠን ክንወስዶ ይግባአና። ኣብ መፅሓፍ ቅዱስ ትገርመኒ ታሪክ ኣላ። ኣብ ኢያሱ 22 ኣብ ገዛ ከይድኩም ረኣይዋ ኢኹም። ኣብኡ እቶም ሰብ ሮቤል ኣብኡ ኣብ እግዚኣብሔር ግደ የብልኩምን ኢሎም ደቅኹም ደቅና ምፍራህ እግዚኣብሔር ከም ዝሓድጉ ይገብርዎም ኢሎም ምስ ፈርሁ፣ ኣይ ኣይፋልናን፣ ኣብ መንጎናን ኣብ መንጎኹምን ደኣ ምስክር እዩ ንብሎም በልና እምበር ኢሎም። እቲኦም ሓደ ንሰናይ ነገር ገይሮሞ ከለዉ፣ እቶም ሓደ ከዓ ኣይተረድእዎምን። ውግእ ክተንስኡ ደልዮም። ዳሕራይ ግና ለካ ንሰናይ ኣይመሰለናን ክብሉ ከለዉ ንርኢ። ብዙሕ ግዜ ኣብ ኣሰማምዓና፣ ኣብ ቃላትና ጎይታ ክረድኣና፣ ብፍላይ ኣብዚ ዘመን እዚ ኣንቶ ኤርሚላ ሓወይ ከጸልየና ከሎ ኣብ ውሽጠይ እውን ዝቐነየን ዘሎ ነገር እንታይ እዩ? መንፈስ ቅዱስ ክጥቀመልና፣ መንፈስ ቅዱስ ክዓዪ እዩ ኢሉ እግዚኣብሔር ይመስገን ጸሎት ክመርሓና ደስ ኢልኒ ነይሩ። ወላ ጸሎት ገይራ ትውዳእ ነይራ። እና መንፈስ ቅዱስ ክሰርሕ ግን፣ መንፈስ ቅዱስ ክሰርሕ እንታይ ይኽልክሎ ተልና? ልብና እዩ ዝኽልክሎ ማለት እዩ። ልብና ንመንፈስ ቅዱስ ይኽልክሎ እዩ። ልብና ንመንፈስ ቅዱስ ከይዓዪ ይኽልክሎ እዩ ማለት እዩ። ሓደ ሰብኣይ ቀደም ብመንፈስ ተመሪሑ ኣብ ሓደ ቦታ ምስ መጸ፣ ዲኤል ሙዲ ዝበሃል ኣገልጋሊ ናይ ቀደም እዩ። ደሓር ክዛረብ ከለኹስ ኣብቲ ጉባኤ መንፈስ ዝበሃል ዘይብሉ ኢሉ፣ እቲ ቃልሲ ነነጢሩ ይምለሶ ዝዓይነቱ። ሽዑ ዋ ይዛረቦ እቲ ቃል ኣብ ገለ ከምቲ ዝግባእሲ ናይቲ ቃል መንፈስ ሪሊዝ ምግባር ኣብይዎ። ዓው ኢሉ ሽዑ ኣብዚ ማእኸልሲ ዓመፀኛታት ክፍኣት ዝሓዝኩም ኣለኹም ዲኹም ኢሉ። ካብቶም ኣገልገልቲ ብብዙሕ ጽልኢ ተጻሊኦም እሱ ይፈለጠን ነይሩ። ለካ ኣብ መንጎ እቲ ህዝቢ ልቢ እንድሕር ተጠዋዊ መንፈስ ኣምላክ ክሰርሕ ኣይክእልን እዩ። መንፈስ ኣምላክ ክሰርሕ ኣይክእልን እዩ። ወፂኦም ምስ ከዱ መንፈስ ኣምላክ ሽዑ ኣብቲ ጉባኤ መፂኡ ኢልዎ። ተነቒፉ ማዕጾ ከፊቱ ምስ ከደ፣ እቶም ኣብ መንጎ ዝነበሩ ወፂኦም ምስ ከዱ መንፈስ ኣምላክ ሓርነት ረኺቡ። ህዝቢ ኣምላኽ፣ መንፈስ ኣምላኽ ኣብ ምጽርራፍ፣ ኣብ ምትህልላኽ የለን፣ የለን። እቲ መንፈስ ሪሊዝ ኣብ ከምኡ ኣይቦትኡን እዩ ማለት እዩ። መንፈስ ኣምላኽ ምስ ቃሉ እዩ። ልብና ቀኒዑ ምስ እግዚኣብሔር እንተ ደኣ ምስ መንፈስ ንጎይ ኣለና ንኸይድ ኣለና፣ ኣብኡ እዩ መንፈስ ኣምላኽ ኣብ ህዝቡ። ጥቕሲ እውን እንተንቢብና ምስ ጥቕሲ ናይቲ ቃል መንፈስ ነቲ ህዝቢ በረኸት ዝኾኖ ማለት እዩ። ስለዚ መጽሓፍ ቅዱስ በዘራርባና እውን ቋንቋ ዘረባና ሎሚ ኣመንቲ ሲ ቀደም ኣማኒ ኣዘራርብኡ ፍሉጥ እዩ ነይሩ። ኣብ መጽሓፍ ቅዱስ ዘሎ ኣማንን እንታይ ቋንቋ ዝጥቀምስ ፍሉጥ እዩ። ብለውሃት፣ ብሕያውነት፣ ብህድኣት፣ ወላ እቲ ቮካብላሪ ንባዕሉ ዝጥቀመሉ ፍሉጥ እዩ። ሎሚ ናብ ርእስና ኢና ክንመጽእ። ኣማኒ ክዛረብ ከሎን እዚ ኣማንን ፍልልይ ትረኽብሉ ዶ? ብፍላይ ምክንያቱ መጽሓፍ ቅዱስ ንበዓል ጴጥሮስ በዘራርባኹም ትፍለጡ ኣለኹም፣ ምክንያቱ ንየሱስ እዮም ዝመስሉ ኩሉ እንትኖም። ስለዚ ድማ እዮም ክርስትያን ክብልዎም ከለዉ ንየሱስ ዝመስሉ እዮም። ልክዕ ኣዘራርብኦም፣ ኣሳጉምኦም ናይ የሱስ እዮም ወሲዶም ኣብኡ ከለዉ። ሰዓብቲ ክርስቶስ ማለት እዩ። ሎሚ እስከ ኣሕዋተይ ኣዘራርባና፣ ቋንቋና እንታይ ይመስል? ናይ ብሓቂ ጥዑም ዝኾነ ንሰማዕቱ ንበረኸት ንእዶ እንተ ደኣ ኮይኑ ለውሃት ከመይ ኣይፈልጦን፣ ግን ሓደ ነገር ተረድኡ ኣሕዋተይ። ቋንቋ እንድሕር ተባላሽዩ፣ ካብ ሰብ ሕማቕ ዘረባ እንድሕር ወፅእ ኣሎ ኮይኑ ልቡ ክፉእ እዩ እቲ ሰብ። ከመይ ጌርካ በሉኒ። ኣፍ ምልኣት ልቢ እዩ ዝዛረብ። ካብ የሱስ ዝዓቢ መቸም የለን። ካብ ኣፉ እንድሕር ደኣ መርዚ ወፅእ ኣሎ ኮይኑ ሰብ ድላይኩም ይኹን፣ ልቡ ተባላሽዩ ኣሎ። ካብ ምልኣት ልቢ ይፈስስ ስለ ዘሎ። መንፈስ ኣምላኽ ከዓ ስለ ልቢ እንድሕር ደኣ ተመሪዙ ከ መንፈስ ኣምላኽ ክሰርሕ ኣይክእልን እዩ ማለት እዩ። ሓቀኛ ፍረ ክፈሪ ኣይክእልን እዩ። ናይ ብሓቂ ነግረኩም ኣሕዋተይ፣ ሎሚ ሎሚ ክሪኦ ከለኹ ሓቀኛ መንፈሳዊ ፍረ፣ ሓቀኛ መንፈሳዊ ፍረ፣ እግዚኣብሔር ዝንእዶ ፍረ ከመይ ጌርና ንፈሪ? እግዚኣብሔር ዝንእዶ ፍረ ብመንፈስ ቅዱስ ጥራይ እዩ ዝፈሪ። መንፈስ ኣምላክ ክሰርሕ ከሎ ጥራይ እዩ ዝኸውን ማለት እዩ። መንፈስ ኣምላክ ባዕሉ ክሰርሕ ከሎ፣ መንፈስ ኣምላክ ክሰርሕ ከሎ ዝፈርዮ ፍረ እዩ ሓቀኛ ፍረ ናይ እግዚኣብሔር። ብናህና ጥበብ፣ ብናህና ክእለት፣ ብናህና ክእለት ዘረባ፣ ብናህና ፍልስፍና ዝፈርዩ ኩላቶም ብፍልስፍና ዝመፁ ብፍልስፍና እዮም ዝኸዱ። ብፍልጠት ሰብ ዝመፁ ብፍልጠት ሰብ ይኸዱ። ብስምዒት ዝመፁ ብስምዒት ይኸዱ። ብመንፈስ ቅዱስ ዝመፁ ግን ኣብ ቤት ኣምላኽ እዮም ዝነብሩ። መንፈስ ኣምላኽ ስለ ዘምፅኦም ሓቀኛ ርትዒ ረኺቦም ዝመፁ፣ ሓቀኛ ርትዒ ረኺቦም ዝመፁ ንዕኦም ወላ ተሳጒካዮም ኣባሪር መንፈስ ኣምላኽ ይፀዊዕዎም፣ እግዚኣብሔር ይፀዊዕዎም። ሓቀኛ ኣምላኻዊ ፍረ ክንደሊ ኣለና ኣሕዋተይ። ምክንያቱ ሰብ ርእይዎ ናይ ሰብ ፍረ ብዙሕ መስለና እሞ ዳሕራይ ግን ምስ ተነፍየሲ ምንም ዘይተርፎ እንድሕር ኮይኑ ኩሉ እንታይ ኢሉ ጎይታ ሓደ መዓልትስ ክምስል ከሎስ መንግስቲ ኣምላኽ ነዚኣ ትመስል ኢልዋ። ከይዶም ኣብ ማእኸል ባሕሪ ዝደርበይዎ ኔት ድሓር ብዙሕ ዓሳ ሒዙ መፅእ። ዓሳ ጥራይ ኮኑ ሒዙ ተመን፣ ገበል፣ ገለመለ ዘይብላዕ ሒዙ መፅእ እሞ ሒዞም ንኩሉ የምፅኦም ኣብቲ ገምገም ባሕሪ ኮይኖም እንታይ ገብርዎ ኢሉ ይፈላልይዎ። እቲ ዓሳ ዝብላዕ ጥራይ እዮም ዘውፅእዎ፣ እቲ ካልእ ኸ ናብቲ ባሕሪ ይመልስዎ። ነገር ግን ኔት ምስ ደርበኻዮ ብዙሕ ነገር እዩ ዝሕዝ ኢሉ ጎይታ ባዕሉ። እንታይ ክብል ደልየ ይመስለኩም? መንፈስ ኣምላኽ ዝፈርዮ ሓቀኛ ፍረ፣ ሓቀኛ ፍረ ባዕሉ መንፈስ ቅዱስ ሓቀኛ ርትዒ ገይሩ ዝመልሶም ሰባት ጥራይ እዮም ሓቀኛ ፍረ ዝኾኑ። ምክንያቱ ብዝተፈላለየ መገዲ ንሰብ ናብ ቤት ኣምላኽ ከተምፅኦ ትኽእል ኢኻ፣ ብዝተፈላለየ መገዲ ከዓ መፂኡ ክኸይድ ይኽእል እዩ ማለት እዩ። ስለዚ ከነስተብህለሉ ይግባኣና። እምበኣር መፅሓፍ ቅዱስ ከይሰምዐ ምላሽ ዝህብ ሰብ ዕሽነትን ነውርን ይቁፀሮ ኢሉ። ከይሰምዐ ምላሽ ዝህብ ሰብ ዕሽነትን ነውርን ይቁፀሮ። ክንሰምዕ ይግባኣና። ፍቁራት ኣሕዋተይ፣ እዚ ትፈልጡ ኢኹም፣ ኩራ ሰብኣይ ጽድቂ ኣምላኽ ኣይገብርን እዩ። ስለዚ ነፍሲ ወከፍ ሰብ ንምስማዕ ቅልጡፍ፣ ንምዝራብ ደንጓይ፣ ንኹራ ደንጓይ ይኹን ኢሉ። እዚ ባህሪ ናባና ክንለብሶ ዝግባኣና እየ ዘንብብ ዘለኹ። ነፍሲ ወከፍ ሰብ ንምስማዕ ቅልጡፍ፣ ንምዝራብ ደንጓይ፣ ንኹራ ደንጓይ ይኹን። ኣሕዋተይ፣ ኣይፈልጥን ከመይ ከም ዘለና እምበር ክርስትያን ኣይኩርን እዩ ከማን ማለት እዩ። ሓንሳብ ሓንሳብ ግን እቲ ምኹራይ ከምዚ ኣብ ኣፍንጫና ቀልጢፉ ሰብ ብንእሽተይ ነገራት ኩሪ ኩሪ፣ እዚ መፅሓፍ ኣምላኻዊ ኣይኮነን ማለት እዩ። መፅሓፍ ቅዱስ ኤሌን እዩ። ቀልጢፍካ ኩሪ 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 ምባል ኣምላኻዊ ኣይኮነን ማለት እዩ። ስለዚ ክንጥንቀቀሉ ግባኣና። ተሃዊኹ ዝዛረብ ሰብ ዶ ርኢኻ? ካብኡስ ብዓሻ ተስፋ ኣሎ ኢሉ። ኣምላኽ ምሕረት ይግበር። እቲ ኣፉን መልሓሱን ዝሕሉ ሰብ ንነፍሱ ካብ ጸበባ ይሕልዋ ኢሉ። ስለዚ ኩሉ ግዜ ኣፍናን መልሓስናን ክንሕሉ እግዚኣብሔር ይደግፈና። እምበኣር ኣብ ቀዳማይ ጴጥሮስ ምዕራፍ 3 እንታይ ኢሉ? ቁፅሪ 3፣ ካብ ቁፅሪ 10 ክሳብ 12፣ ኣዒንቲ እግዚኣብሔር ናብ ጻድቃን እየን ዝርእያ፣ ኣእዛኑ እውን ናብ ጸሎቶም እየን። ገጽ እግዚኣብሔር ግና ነቶም ገበርቲ እከይ ይጻረሮም እሞ፣ እቲ ህይወት ክፈቱ ጽቡቓት መዓልታት ከኣ ክርኢ ዝደሊ፣ ልሳኑ ካብ ክፉእ፣ ከናፍሩ እውን ተንኮል ከይዛረባ ይኸልክል። ካብ እከይ ይዝበል፣ ሰናይ ከኣ ይግበር። ንሰላም ይድለያ፣ ይስዓባ እውን ይብላ ኣሎ ኣሕዋተይ። የዒንቲ እግዚኣብሔር ኩሉ ግዜ ይሰምዓናን ይርእየናን ይሰምዓናን እግዚኣብሔር ይብላ ኣሎ። ህይወት ዝፈቱ ወይ ከዓ ክፈቱ ጽቡቓት መዓልታት ከዓ ክርኢ ዝደሊ፣ ልሳኑ ካብ ክፉእ፣ ከናፍሩ እውን ተንኮል ከይዛረባ ይኸልክል። ካብ እከይ ይዝበል፣ ሰናይ ከዓ ይግበር። ንሰላም ይድለያ፣ ይስዓባ እውን። ኤፌሶን 4:25 ከዓ እንታይ ኢሉ? ስለዚ ከዓ ንሓሶት ኔው በልዎ። ኣካል ሓድሕድ ኢና እሞ ነፍሲ ወከፍ ምስ ብጻዩ ሓቂ ተዛረቡ ይብለና። ኣብዚ ትሕት ኢሉ ቁፅሪ 30 እንታይ ይብለና ሽዑ? እቲ ብመዓልቲ ምድሓን ዝተቐበልኩምዎ ናይ ኣምላኽ መንፈስ ቅዱስ ኣይተጉህይዎ ይብለና። ስለዚ እዚ ቃል እዚ ንሓሶት ኔው በልዎ። ኣካል ሓድሕድ ኢና እሞ ነፍሲ ወከፍ ሰብ ምስ ብጻዩ ሓቂ ተዛረቡ። ዝገርም ናይ ብሓቂ እዚ ተረሲዑ ዝነበር ዳርጋ ሎሚ ሰብ የሰልችዎ እዩ። ምክንያቱ ዓለም ብምሉእ ሓሶት ስለ ዝመልአት፣ ሕጂ ዓለም 100% ሓሶት ትዛረብ፣ ንሃና 50% ጻድቃን ጌርና ንወስዶ ማለት እዩ። ሕጂ ለካ መጽሓፍ ቅዱስ ነፍሲ ወከፍ ሰብ ምስ ብጻዩ ሓቂ ተዛረቡ። ሓንሳብ ሓንሳብ ክጎድኣና ክእል እዩ። ሓቂ ብምዝራብና ሲ ንጉዳይ ኢና፣ ግን ሓቂ ሓቂ እዩ ማለት እዩ። ሓቂ ክርስትያን ሓቂ እዩ። ኢንፋክት ዳዊት እንታይ ኢሉ ኣብ 15 ምዕራፍ፣ "ናብ ክረን እግዚኣብሔር ዝድይብ መን እዩ?" ምስ በለ ሲ ሓቂ ዝዛረብ ኢሉ። ሓቂ ዝዛረብ ልሳኑ ሲ ሓቂ ዝዛረብ። ክርስትያን ሓሶት ኣብ ዘለዎ ባእሲ ኣሎ እመኑ። ሓሶት ኣብ ዘለዎ ዘይምስናይ ኣሎ። ኣብ ሓዳር እውን ይኹን ኣብ ቤተሰብ ይኹን ኣብ ቤተ ክርስቲያን ይኹን ሓሶት ኣብ ዘለዎ ኣብኡ ምንኻስ ኣሎ። ሓቂ ተዛሪብካ ግን ይቕሬታ ክትሓትት ይሓይሽ ማለት እዩ። ተጋጊኤ ሓቂ እዩ ከምዚ ገይረ ግን ምሕረቱ ምገብሩለይ ክንብል ይሕሸና ካብ ነፍስና ከነውፅእ ዘይሓቂ ንዛረብ። መጽሓፍ ቅዱስ የሱስ ክርስቶስ እንታይ ኢሉ? ዘረባኹም ሲ እወ እወ ኢሉ። እንታይ ማለት ይመስለኩም? እወ ተልናያ እወ እያ፣ ኣይኮነን ተልናያ ኸዓ ኣይኮነን እያ። ኣብ ገለ እዋን ነጊረኩም ይኸውን፣ ቅድሚ ገለ ዓመታት ዝቐረበ እዋን ዝሞተ ናይ ኣሜሪካ ናይ ወፃኢ ጉዳይ ሚኒስትር ዝነበረ ብጣዕሚ ይገሪምኒ። እቲ ክሳዩ ከንብቦ ከለኹ ብጣዕሚ ይገሪምኒ። ምክንያቱ ኢራቅ ኬሚካል መሳርሒ ዌፐን ኣለዋ ኢሉ ኮሊን ፓውል ዝበሃል ናይ ኣሜሪካ ናይ ወፃኢ ጉዳይ ሚኒስትር ዝነበረ ኣብ ዩናይትድ ኔሽንስ ክዛረብ ከሎ፣ ደሓር ካብቶም ኣብኡ ነበሩ ሰበ ስልጣን ኣሜሪካ ክዛረቡ ዝሰማዕኽዎ እንታይ ኢሉ? ኣሜሪካ ሲ ኮሊን ፓውል ተዘይዛረብ ነይሩ ሲ ናብ ውግእ ኣይምኸዱን ኢሉ። ሙሉእ ዕድሚኡ ብኢንቴግሪቲ ዝፍለጥ እወ እወ እዩ፣ ኣይኮነን ኣይኮነን እዩ። ከመይ ዓይነት ምስክርነት እዩ ኣሕዋተይ? ናይ ብሓቂ ኣባና ሲ እወ ተይሉ እወ እዩ፣ ኣይኮነን ተይሉ ከዓ ኣይኮነን እዩ። ሽዑ እወ ስለ ዝበለ ኣሜሪካ ብምልኦም እዚ ኩሉ ሻዕ እወ እወ እዩ፣ ኣይኮነን ኣይኮነን እዩ፣ ሓቂ ኢሉ። ስለዚ ኢና ናብ ውግእ ከይድና ንቡሽ ኣሚኑ ይከደን ኢሉ። If it wasn't for Colin Powell፣ ሙሉእ ዘመኑ ጀነራል ዝነበረ እወ ተይሉ እወ እዩ። ንነዊሕ ዘመናት ሰባት ይፈልጡ። ሎሚ ኣሕዋተይ እስከ ቤት እግዚኣብሔር እወ ተይልና ሲ ወላ ይጉዳኣና፣ ወላ ይጉዳኣና፣ ወላ ሰባት ክጸልኡና ክኽእሉ እዮም። ክንጋገ እውን ንኽእል ኢና። እወ ምሽ ንብል ምሕረትና ሓትት። እወ ከምዚኣ ገይረ እየ ግን ተጋጊየ ንብል። ኣይኮነን ተይልና ኸ እሰያ ተዘይኮይና ኣይኮነትን እያ ማለት እዩ። ኣመንቲ ብእወ እወ ብኣይኮነን ኣይኮነን እዮም ክፍለጡ ዝግብኦም። ሓንሳብ ሓንሳብ ከይንበኣስ ኢልና ኣሰብኡት ንኣንስቲ፣ ኣንስቲ ንሰብኡት። ሕጂ ዕዳጋ ከላ፣ እንዳ ኣሕዋት ኣለኹ፣ እንዳ ኣሕዋት ከላ ዕዳጋ ኣለኹ፣ ወዲ ከዓ ከምኡ ርኢኹም። ወላ ኣይትፍተዋ ዕዳጋ እየ ዘለኹ ኢኻ ትብላ ማለት እዩ። ድሓር ንኻልእ እዋ ሓሶት ኣብ ዘለዎ ባእሲ ኣሎ ኣሕዋተይ፣ ምንቓስ ኣሎ። ሓሲና ንዕረቕ ከይመስለኩም። ሓሶት ኣብ ዘለዎ፣ እቲ ዘርኢ ባዕሉ ሕማቕ ስለ ዝኾነ፣ ሓሶት ኣብ ዘለዎ ኣብኡ ምንኻስ ኣሎ። ረኣይዎ፣ ኢቨንቹዋሊ ሓሶት ኣብ ዘለዎ ኣብኡ ባእሲ ኣሎ። ስለዚ ሓሶት መጽሓፍ ቅዱሳዊ ኣይኮነን፣ ኣምላኻዊ ኣይኮነን፣ ባህርን ኣይኮነን። ስለዚ ናይ ምንኻስና ከምቲ ዓንቶይ ዝበልክዎ መጽሓፍ ቅዱስ ዘንበብናዮ፣ ናይ ሓሶት ንባእሲ ኣብ መንጎ ኣመንቲ፣ ኣብ መንጎ ስድራ፣ ኣብ መንጎ ሰብኣይን ሰበይትን ናይ ምን ከይተረዳእና ገለ ዘርኢና ነምጽእ ማለት እዩ። ግዜያዊ ወላ መፍትሒ እንተመሰለና ዳሕራይ ጸኒሑ ይትኮስ ማለት እዩ። ስለዚ መጽሓፍ ቅዱስ ንሓሶት ኔው በልዎ ኢሉ። ስለዚ ድማ እዩ ነቲ ዝበሎ ዝጎድኦ፣ ወላ ዝጎድኣና፣ ወላ ዝጎድኣና እንተ ደኣ ኮይኑ ክርስትያን ወላ ይጉድኣና። ሓቂ ምዝራብ፣ ሓቂ ኢና ንብል። እወ ተልናያ እወ እያ። ኣይኮነን ተልናያ ኸ ኣይኮነን እያ። ጎይታ ይደግፈና። እምበኣር ቅዱሳን ክንፈልጦ ዝግባኣና ባእሲ ኣበይ ኣሎ? ቅንኢ ኣበይ ኣሎ? ጽልኢ ኣበይ ኣሎ መስለኩም? ጽልኢ ኣብ ደገ የለን። ጽልኢ ኣበይ ኣሎ? ጽልኢ ኣሎ ድዩ? ቅንኢ ኣሎ ድዩ? ቅንኢ፣ ባእሲ፣ ጽልኢ ኣብ ውሽጢ ሰብ እዩ ዘሎ። እዚ ካብ ውድቀት ዝመጸ እዩ። ኣብ ውድቀት ግዜ ዝመጸ እዩ። ከም ንዝክሮ ኣዳምን ሄዋንን ተፋቒርና ተፋቒርና ክብሉ ቀንዮም። ኣዳም ስለ ዘፍቀራ እዚኣ ካብ ስጋይ ስጋ ካብ ዓጽመይ ዓጽሚ እያ እሞ ሰበይቲ ትበሃል ኢሉ ዘፋለጠና። ምስ ወደቑ ግን ንሳ እያ ንሱ እዩ ገለ ክበሃሉ ሽዑ እዩ ጀሚሩ ማለት እዩ። ጽልኢ መጺኡ። ኢንፋክት ኣብ ምዕራፍ 3 ወዲቖም ሲ ኣብ ምዕራፍ 4 ዝወደቐ ስጋ ሓደገኛ ስለ ዝኾነ ቃኤልን ኣቤልን እንታይ ይባኢስዎም? ሃብቲ ኣይፋሉን፣ ንብረት ኣይፋሉን። ቃኤልን ኣቤልን ዘባእሶም መስዋእቲ እዩ። እግዚኣብሔር ናይ ኣቤል ተቐቢልዎ፣ ናይ ቃኤል ከዓ ኣይተቐበሎን። ሕጂ ስለዚ ብኣምልኾ ሰብ ይበኣስ፣ ብኣምልኾ ብመዝሙር ይበኣስ እዩ ሰብ፣ ብኣምልኾ ይበኣስ ሰብ፣ ብቓል ይበኣስ። ለካ ካብ ጥንቲ ዝነበረ እዩ ማለት እዩ። ዝበኣስሉ ዘለዉ ምኽንያት ገንዘበይ ወሲድካለይ፣ በጊዕ ወሲድካለይ ገለ ኣይኮነን። ኣብ መንጎ ኣቤልን ኣብ መንጎ እግዚኣብሔርን ዝነበረ ርክብ፣ ሪሌሽንሽፕ፣ ኣምላኽ ተሓጒስሉ። ስለዚ ሓንሳብ ሓንሳብ ገሊኡ መዝሙር ብመንፈስ ክኸውን ከሎስ ርኢኹም ሓደገኛ እዩ ማለት እዩ። እቲ ሓደ ዘማራይ ናይቲ ሓደ ዘማራይ መዝሙር ሲ ብመንፈስ ክንዲ ዝኾነ፣ ክንዲ ዝሞቐ ሲ፣ ክንዲ ንበረኸት ዝኾነስ እንታይ ኮን ይስምዖ ኾን? ናይቲ ሓደ ሰበኻይ ነቲ ሓደ ሰበኻይ ከ ርኣይዎ። ሕጂ ኣምልኾ ከባእስ ኣይግብኦን እዩ። ኣባኢስዎም ጥራይ ዘይኮነስ ኣቃቲልዎም። ቃኤል ከኣ ብለና ንሓዉ ኣቤል ቀተሎ ብለና። ካብኡ ምስ ጀመረ፣ ኢንፋክት ኣብታ ምዕራፍ እቲኣ ኣብ ምዕራፍ 4 ኣብኡ ቀቲልዎ። ኣብኣ ድማ ላሜክ ከኣ ጎበዝ ቀቲሉ ነንብብ ማለት እዩ። ኣብቲ ዘርኢ ሲ ምቅታል ተጀሚሩ። ብድሕሪኡ ቃኤል ሸውዓተ ቀቲሉ ይብለና፣ ላሜክ ከኣ 77 ቀቲሉ ይብለና። ምኽንያቱ ሓሶት ተጀሚርካዮ እናበዝሐ እዩ ዝኸይድ። ሓንቲ ሓሶት ተውፂኻ ነታ ሓንቲ ሓሶት ክትሽፍን ካልእ ሰለስተ ሓሶት ትድምረላ። ነተን ሰለስተ ሓሶት ካልእ ትሽዓተ። ቋንቋኻን ዘረባኻን ሓሶት ይኾን ኩሉ እንትናኻ ማለት እዩ። ምናልባት ናይ ዳዊት ጽቡቕ ኣብነት ኾነ። ናይ ዳዊት ናብ ባትሴባ ምስ ኣተወ ሽዑ ሽዑ ሓጢኣት ገይረ ኢሉ ተዝንሳሕ ነይሩ ጽቡቕ ነይሩ። ነታ ቀዳመይቲ ሓጢኣት ክሽፍን ክብል ንሰብኣያ ካብቲ ውግእ ጸዊዕዎ። ደሓር ኪድ በል ገዛኻ ደቅስ ኢልዎ። ካልኣይ ሓሶት ረኣይዎ። ወይ ሰብኣይ ከኣ ንኣምላኽ ፈሪሁ እግዚኣብሔር እዩ ኣብ ደገ ሓዲሩ፣ ኣብ ደገ ሓዲሩ ምስ በልዎ ረኣይዎ። እቲ ሓሶት እናበርትዐ ኦሆም እምበኣር ጸዊዑ ኸ ኣስኪርዎ ብለና። እቲ ሓሶሲ እቲ ሓጢኣት እናዓበየ ኣስኪሩ ልኢኽዎ ብለና። ሰኺሩ ከሎ እውን ንሱ ኣይኣተወን። ዳሕራይ ከ ምስ ከደ ኸ እምበኣር ክመውት ምእንቲ ኢሉ ኸዓ ጽሒፉ ደብዳቤ ኸዓ መቕተሊኡ ደብዳቤ ሂቡ ኸዓ ሰዲድዎ። ደሓር ምስ ሞተ ኸዓ ነቲ ልኡኽ ልኢኽዎ ዮኣብ። እምበኣር ከምዚ ኢልና ተሳዒርና ገለ በሎም እሞኒ እንታይ ክትገብሩ ደዩ ቀሪብኩሞም? ብመዲድ ደርብዮም ከም ዝቐትልኩም ቴልካ ኸዓ ቀልጢፍ ኢልካ ጊልያኻ ሽሙ ብሃብኒ። ኦርያ፣ ኦርያ። ጊልያኻ ኦርያ ኸዓ ሞይቱ ኣሎ በሎ ኢልዎም። ጊልያኻ ኦርያ ሞይቱ ኣሎ ምስ በሎ ሽዑ ግዲ የለን ኢሉ። ድበኣሰ ኸራዩ ሕጂ። ውግእ እኳ ሓንሳብ ካብ ናብዚ ሓንሳብ ናብቲ እኳ እዩ። ጸገም የለን ኢልዎ። ነቲ ሰራዊት ኣምላኽ ደሓር እናቐጸለ እናቐጸለ፣ ኤኒወይ ኣሕዋተይ እንታይ ክብል ደልየ እየ? ቅንኢ መሰረት ጽልኢ እዩ። ኣብ ቃየልን ኣቤልን ንሪኦ ኣለና። ቅንኢ ሕማም እዩ። ቅንኢ ነፍስኻ ኣጸቢቕካ ምፍታው እዩ። ቅንኢ ዘይረአ ትዕቢት እዩ። ንምንታይ ኢና ንቐንእ? ንምንታይ ንቐንእ መስለኩም? ንምሳሌ ክነግረኩም። ኣብ ሬድዮ ወይ ኣብ ቴሌቪዥን ሓንሳብ ሓንሳብ መዓስ እየ ጋዜጣ የንብብ ነይረ ሲ፣ ሓንቲ ሰበይቲ እንግሊዛዊት ሲ 120 ሚልዮን በፂሕዋ ሎቶሪ። ሕጂ 120 ሚልዮን እንተ ደኣ በፂሕዋስ ብዙሕ እዩ ማለት እዩ። መን ኣሎ ዝቕንኦ? በፂሕዋ ፅቡቕ ኢልና ንሕጎስ። መዓስ ኢና ንቐንእ? ንሙሴ በፂሕዎ እንድሕር ተባሂሉ፣ ንሓውና ንለለ በፂሕዋ ተባሂሉ ሽዑ ኢና። እንታይ ማለት እዩ ሕጂ? ብዛዕባ ርእስና ዘለና ራኢኹም ሕጂ ንኽስቶ ጥቓና ዘሎ ክበፅሕ ከሎ ኢና ንሓምም። ርሑቕ ንዘሎ ራእይዎ። ርሑቕ ንዘሎ ድላዩ ይገብር ኣሎ ኣብ ዓለም ዘሎ ሰብ። ኣብ ዓለም ዘለዉ ሰባት ብዙሕ ነገር ይገብሩ ኣለዉ። ቀኒእኹም ትፈልጡ ዲኹም? ኣብ ዓለም ዘለዉ ብዙሕ እዮም ዝገብሩ። ቀኒናሎም ኣይንፈልጥን ኢና። እንቐንኣሎም ግን ምሳና ዘለዉ መጋላግልትና፣ መታዓይትና፣ ኣዝማድና፣ ፈተውትና፣ ጎረባብትና ኢና ንቐንእ ማለት እዩ። ከይተረድኣና ብዛዕባ ርእስና ዘለና ስእሊ ክሓልፈኒ ኣይግብኦን እዩ ዝብል ትዕቢት ኣለና ማለት እዩ። ሕማም ኣለና ማለት እዩ። ምክንያቱ ከመይ ኢላ ሓሊፋትኒ፣ ከመይ ኢሉ እዩ ሓሊፍኒ፣ ኦልረዲ ትሑታት ኢና ንመስል፣ ግን ቅንኢ እንድሕር ክስምዓና ጀሚሩ ኣሎ ኮይኑ ሕቡእ ትዕቢት ኣለና ማለት እዩ ኣሕዋተይ። እዚ ግብሪ ስጋ እዩ ማለት እዩ። እቲ ግብሪ ስጋ ግሁድ እዩ ኢሉ መጽሓፍ ቅዱስ። ንሱ ኸዓ ምንዝር፣ ርኽሰት፣ ዕብዳን፣ ኣምልኾ ጣዖት፣ ጥንቆላ፣ ጽልኢ፣ ባእሲ፣ ቅንኢ፣ ቁጥዓ፣ ሻራ፣ ምፍልላይ፣ ዝርግርግ፣ ቅንኣት፣ ቅትለት፣ ስኽራን፣ ጓይላ ከም ዝኣመሰለ። እዚ ኩሉ ኣበይ ኣሎ? ኣብ ልቢ እዩ ዘሎ። ኣብ ልቢ እዩ ዘሎ ኣሕዋተይ። ስለዚ ኣብ ቤተሰብ፣ ኣብ ኩሉ ኣብ ዝኸድናዮ ሰብ ስለ ዝኾንና ገለ ክህሉ ይኽእል እዩ። ከመይ ጌርና ግን ግርጭት ምስ ዝፍጠር፣ ሽግር ምስ ዝፍጠር መፍትሒ ኢና ክንደሊ ዘለና። ቅድሚ ምፍጣሩ ልብና ከነዳሉ ግባኣና፣ ውሽጥና ከነሕሉ ግባኣና። ገለ ሽግር ክፍጠር ከሎ ኸዓ ንኽንፈትሖ ድልዋት ክንከውን ግባኣና። መጀመርያ ግርጭት ክፍጠር ከሎ ናብ ጎይታ ክመርሓና ኣለዎ። መፍትሒ ክንደሊ ኣለና ማለት እዩ። ኣብ መንጎ ሰብኣይን ሰበይትን ግርጭት ክለዓል ከሎ ንፍትሕ ድዮም ክጎዩ ዝግብኦም፣ መሊሶም ከግፍሕዎ፣ ክተሃላለኹ እዩ ዝግብኦም፣ ሓይሎም ክረኣዩ፣ ጽናሕ በል ክርእየካ እየ፣ ጽናሕ በል ክርእየካ እየ። እዚ ኩሉ ኣምላኻዊ ኣይኮነን። ትዕቢትና እዩ ኣሕዋተይ፣ እዚ ወዲቕና ምህላውና እዩ። መጀመርያ ክንገብሮ ዝግባኣና ግን ክንፈትሖ ኢልና ክንብገስ ኣለና ማለት እዩ። ስለዚ ኣብ መንጎ ሰብኣይን ሰበይትን፣ ኣብ መንጎ ጎረባብቲ፣ ኣብ መንጎ ኣዝማድ፣ ኣብ መንጎ ፈተውቲ፣ ኣብ መንጎ ሓቢርና ንነብር ሰባት፣ ኣብዚ በርሚንግሃም ሕጂ ደኣ እንድዒ ነይሮም፣ ዝኾነ ቤተ ክርስቲያን ነይሮም፣ ከም ናይ ግብረ ሃዋርያት ምዕራፍ 2 ይነብሩ ማለት እዩ። ሕጂ ኣብዚ ሃምስተድ ሮድ ገዛ ነይርዎም። ሕጂ 40 ስድራ ብሓንሳብ ይቕመጡ ማለት እዩ። 40 ስድራ፣ 40 ፋሚሊስ። ሕጂ ሓቢርካ ኢኻ ትምሳሕ፣ ሓቢርካ ኢኻ ትድረር፣ ሓቢርካ ኢኻ ትነብር። እተን መካይን ናይ ኩላትካ እየን። እቲ ገዛ ናይ ኩላትካ እዩ። ናተይ ዝበሃል ነገር የብሉን ማለት እዩ። ስለዚ ንጽባሒቱ መኪና ዘድልዮ ሰብ እዩ ዝወስድ ማለት እዩ። ኣነ ጽባሕ ክኸይድ እየ እሞ ትብል እሞ፣ እተን መኪና ንኽስቶን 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 ተባሂለን ይምደባ ማለት እዩ። ሕጂ ኣብ ሓድሽ ኪዳን ብፍላይ ኣብ ዘመንና ይኸይድ ድዩ ኣይከይድ መጽሓፍ ቅዱሳዊ ድዩ ዝብል ክንዛረብ ንኽእል ኢና። ነገር ግን ንሕና ከምኡ እንተንነብር ሲ ከመይ ምኾንና ኢልና እስከ ነፍስኹም ቁሩብ ርእይ ኣቢልዋ ማለት እዩ። ሓቢርና ተንነብር እሞ ኩላህና ብሓንሳብ ምስ ደቅና ማለት እዩ። ደሓር ከኣ ናተይ እንብሎ ነገር ዘይብልና ማለት እዩ። እቲ ኣገልጋሊኦም ሓንሳብ ሓንሳብ ንራኸብ እሞ፣ እንዳ ሻሂ ተኸይድና ፓውንድ ኣላትኒ ንብለኒ። ሲሪየስሊ። ነቲ መዓልታዊ ይወሃቦም። ናይ ሻሂ 2 ፓውንድ ድያ 1 ፓውንድ ገለ ይወሃቦም። ልዕሊኡ ገንዘብ የብሎምን። ሕጂ ኣነ ንስኹም ከምኡ ተንነብር ሓንሳብ እስኪ ሰሙን ዓመታት ነቢሮም ከምኡ፣ ሕጂ እኳ ብዙሕ የለውን መስለኒ፣ ግን ንዓመታት ግና ከምኡ ነቢሮም። ክልተ ወርሒ ንቕመጥ ከመይ ምነበርና? መሊስና ዶ ምተፋቐርና፣ ምተሓሓዝና ዶ? ንኣምላኽ መገለጽናዮ ዶ? ኣምልኾ ዶ ምኾነ? ኩሉ ሻዕ ኣምልኾ፣ ጸሎት፣ ኣነ ክገብር፣ ኣነ ክገብር ዶ ኮነ ምኾነ ክኸውን? ከምኡ ግን ክኸውን ዝግብኦ። ምስ ተኣከብና ሲ ኣነ ክሰርሕ፣ ኣነ ዝያዳ፣ ኣነ ኣበይ ኢኻ ትሪኦ? ብሓንሳብ ሼር ዝቕመጡ ገለ መንእሰያት ይህልው እዮም። ኣብ ሼር ክትቅመጥ ከለኻ ኩላህና እውን ተቐሚጥና ኢና ከምኡ። ምስቶም ምሳኻ ዘለዉ ሰባት ብጽሬት ትበኣስ። መቸም ዘይትራኸቦ ነገር የብልካን። እና ከመይ ከም ነቢርኩም ባዕልኹም ትፈልጥዋ ማለት እዩ። ነገር ግን ዝገርመኩም ኣብኡ ኢና፣ ኣብኡ ኢና ሓቀኛ ማንነትና ኣብኡ ሲ ንኹሎም ድኻሞም ጼርና። ቀደም ምሳይ ዝነበሩ እተን ዝተቐመጥክወን እዋን ምሳይ ነበሩ ኣሕዋት ኣብ ዘለዉ ገሊኣቶም፣ ገሊኣቶም ካ ገሾም ቸርች ምሴ ክመጽኡ ከለዉ ዕሩኾም ጸዊዖም ኣብኡ ፋታ በሊዖም ነዚ ኩሉ ድስትታት ነዚ ዋዕ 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 ቢሎም ጸንሑኒ። ምንም ኣይዛረቦምኒ። እትው ኢለ ንኹሉ ሓጽቦ ሓጺበ ኣጸራርየ ንቑሩብ መዓልቲ ከምኡ ገይሩ ካብኡ ንኔው ግን እሶም ንባዕሎም ክፈርሁ ጀሚሮም። ምኽንያቱ ኣይዛረቦምኒ ኣነ፣ ኣይኩርየሎምኒ ኣነ። ስቕ ኢለ ኣነ፣ ስቕ ኢለ ዝገበሩ ግበሩ፣ ስቕ ኢለ ይገብር። ሕጂ ዝገርም ወንጌል ብርሃንና እነብርሃሉ ኣጋጣሚ ኢለካ። ብርሃንና ነብርሃሉ ኣጋጣሚ። ካብኡ ንኔው ግን መብዛሕትኦም ባዕሎም እዮም ዘጽርይዎ ነይሮም። ተመጺ ከይመጻኹ ከሎ ክላ ክመጽእ ኢሎም ባዕሎም ኣጽርዮሞ ማሕ ቢሎሞ ይኸዱ። እንታይ ክብለኩም ደልየ ኣሕዋተይ ይመስለኩም? ኣብ ማእከል ኣዕሩኽ፣ ኣብ ማእከል፣ ሕጂ ብፍላይ ንሕና ኣመንቲ ክንነብር ተኾይንና ብሓንሳብሲ ዘይምስምማዕ ክህሉ ከሎ ወይ ይኽእል። ከይንሰማማዕ ከለናስ ከመይ ዓይነት ዘይምስምማዕ ክንሰማማዕ ግባኣና? ኣብዛ ዓዲ ጀንትል ዲስኣግሪመንት ዝበሃል ኣሎ። ኣይ ኣነስ እዚ ኣይገብራን እየ ትብሎ። ሓደ ሰብ እቲ ኣነ ዝደለኽዎ ኣይገብርን ስለ ዝበለንስ፣ ምሳኻ ኣይከይድን ስለ ዝበለንስ፣ ክኹርየሉ ዶ ግባኣኒ፣ ክበኣሶ ዶ ግባኣኒ፣ ክጸርፎ ዶ ግባኣኒ፣ ከዋርዶ ኣይፋለይን። ብትሕትና እኮ ከይሰማምዖ ክእል እኮ ኣሕዋተይ። ብትሕትና ከይሰማምዖ ይኽእል እየ። ብትሕትና "I am sorry." እዞም ዓዲ "I am sorry, I cannot do that" ትብሉኻ። ኣይሰማምዑኻን እዮም ዘለዉ፣ ግን they are telling they are sorry ኸዓ። "I am sorry, I cannot do that. I am sorry." እንታይ ማለት እዮም? ጀንትል ዲስኣግሪመንት። ብትሕትና ንሰብ፣ ሕጂ ክርስትና ከምኡ እዩ። ኣይገብርን ክትብሎ ትኽእል ኢኻ፣ ግን ከም ዘይትገብር ብትሕትና ክትገልጸሉ ትኽእል ኢኻ ማለት እዩ። ኣሕዋተይ፣ ብፍላይ ኣብ መጨረሻ ክብለኩም ዝደሊ፣ ባእሲ፣ ቅንኢ፣ ጽልኢ፣ ቂም ብምሉኡ ኣብዚ ውሽጢ እዩ ዘሎ። ኣብ ውሽጢ ስለ ዘሎ፣ ናብ ቤት ኣምላኽ ክንመጽእ ከለና እግዚኣብሔር ክዳንና ኣይኮነ ዝደሊ፣ ደገና ኣይኮነ ዝደሊ። እግዚኣብሔር ጉዳዩ ምስ ውሽጥና እዩ። ውሽጥና እሞ ነጽርዮ፣ ደገና ጽሩይ ክኸውን እዩ። ስለዚ ኩሉ ግዜ እቲ ሽግር ኣብዚ ውሽጢ ስለ ዘሎ፣ ነዚ ውሽጥና እንተጸሪናዮ፣ ደገ ዘሎ ሰላም ክኸውን እዩ። ጎይታ ይባርኩም። ሓፍ ኢልና ክንጽሊ ኢና። እግዚኣብሔር ይባርኩም። እሞ ሽዑ ክንከይድ ኢና። እግዚኣብሔር ይባርኩም።